One Touch Entertainment. ስራሕ ቆጸራ ኣለኒ። በዓል ስራሕ እንታይ ክሰምዓኩም? ጽቡቕ። ንሕና የዕሩኽ በራኺ ኢና። ጽቡቕ። ኣነ ኸዓ ሓው በራኺ እየ። ተዳሕራይ ኢኻ ገድል። ሓወይ ኢኻ ትብል? ፕሊስ። እንታይ ኢልካ? ምስ ነብሰይ። ምስ ነብስኻ ትሕቲ መልሓስካ ግበሮ፣ ኦኬ? ከም ድሌተይ ግበሮ። ኣብ መልሓሰይ እንታይ ይምልከተካ ንዓኻ? ዘውዓሎ፣ ስስ በል። እንታይ ትብል ኣለኻ? ወደይ ስምኦን፣ በራኺ ወዲ ሓትናኻ ምዃኑ እፈልጥ እየ። ኣነ ኸዓ ወዲ ሓወቦኹም እየ። ብዛዕባ በራኺ ኢና ክንዘራረብ መጺና። ኦኬ። እምበኣር ንስኻ ኢኻ ንማማ መጺኻ ኣብ ገዛ ወሪድካ ዝኸድካ? ይትረፍ ዶ ንሓትነ በራኺ ነዴኻ ንሓላፊት መንገዲ ከማን ከዋርድ ዓቕሚ የብለይን። ኣታ ናይ ሕማመይ፣ በራኺ እንድሕር ደኣ ሓውኻ ኮይኑሲ ክእሰር ደስ ዝብለካ? ሃሪሙኒ እኮ እየ ዝብለኩም ዘለኹ። ባእሲ እንድዩ። ዘውዓለካ እኮ ኢኻ ትውዕል። ግድን ክትሃርም እዩ ዘለካ? ዘውዓሎ። ሱስ ከብል። ሰሚዕኻ? ኣነ ግን ክትፈልጥ ኣይተባእስኩን። ንስኻ መልሓሱ ብጉልበት ተገጢምኩም ዳ እንታይ ደሊኻ? ካብ ሰለስተ ሓባ ሓጀር ርኢኻ ኣለኻ? ሓንቲ ሓባ መራር ከላም ትሕሙ። ዘውዓሎ፣ ሱስ ከበል። ወደይ ስምኦን፣ ሕጂ ብዛዕባ እንታይ ተገይሩ፣ እንታይ ክግበር ነይርዎ ኣይኮናን ክንዘራረብ መጺና። እቲ ዝኾነ ኮይኑ እዩ። ንስኻ ናብ ልብኻ ተመለስ። ንሱ ኸኣ ተጋግየ ይብል ኣሎ። ፋይልካ ሰሓበሉ። ከም ዝወጽእ ግበር። ቀቲልኒ እኮ እዩ። ብዛዕባይ ከተሓስቡ ዶ? ደንጎላ ገይሩ እኮ እዩ ፈጊእኒ። ኣታ ፈጠቕ ከብለካ ነይርዎ ያኽ። ዋት? ምስ ነብሰይ ናይ ሕማመይ። እወ ሃሪምካ እንድዩ። ግን ሓውኻ እንድዩ። ንመን ኢኻ እሞ ክትቦ? ስምኦን፣ በጃኻ ስምዓና። ንሕናስ ከም ጓና ንሓውኻ ግደፈሉ ክንብል ጽቡቕ ኣይኮነን። እሱ መዓልቱ ሓልዩ ምውጽኡ ይተርፎን እዩ። ስለዚ ዘይወጽእ ጣዕሳ፣ ዘይወጽእ ጽልኢ ኣይትግበሩ። በጃኻ። ኣብኣ ፍለጣ። ክቕጻዕ ኣለዎ፣ ከይተቐጽዐ ይርድኦኒ። ከመይ ዝበልዎ ሃምቦ ሃምቦ እዩ ወደያታ እዚ? እንታይ ትብል ኣለኻ? ዘረባ ምምልላስ ጽቡቕ ኣይኮነን። ሃምቦ ሃምቦ ክንብል ስለ ዝወዓልና ኢና። ስምዓና ስምኦን። ስምኦን በጃኻ ስምዓና። በፍጹም ኣይከውን እኳ ኢለካ እየ። እዋእ። እወ። ቀደሙ ዶ ኣይገዘፍካን? ሃላይ። ንሓውኻ? መን እዩ ሃላይ? ዘውዓሎ፣ ስነ ስርዓት እስከ። ንዓይ ሃላይ ኢልካኒ? ኣታ ኩሎም ኣብ ጎጉ ዘለዉ ጸርፍታት ከማን ንዓኻ ያኽ። ዘውዓሎ፣ ምሳይ ክትባእስ ኢኻ። ገጉ? እወ ያኽ፣ ኣብ ጎጉ ዘለዉ ጸርፍታት። ጉንጓ፣ ጉኑፍ፣ ገስረጥ፣ ጉዕዙይ፣ ገረወኛ፣ ጓሓፍ፣ ጎብየ፣ ገታር፣ ጋሕታን። እዚ ኩሉ ጸርፊ ናባይ ኣዝኒብካዮ? ንራኸብ ኢና፣ ኦኬ? ኣለና፣ ኣለና ኣብ ሓደ። ጠዋሊ። ዘውዓሎ እኮ ኣነ። ገው ተበለካ። ከመይ ኢሉ ይኸዶ ኸይ? ጉርማት። እንዳ ጎጉ እንዲኻ ረኺብካ መርዓ ዓርከይ። ድኹል። መን ደኣ ነጊርካ ኣብዚ ከም ዘለኹ? ረሓባ ትፈልጢ ናይ ሕማመይ። ወይ፣ ናይ ሎሚ ኣወዳት ከኣ ከም ገለ ኢኹም። ቅድም ትበልዑ ደሓር ትጠምዩ። ኣወዳት ቀደም ከ? ናይ ቀደም ደኣ ቅድም ንጠሚ ደሓር በልዑ። ኣነ ዘውዓሎ ኣነ ግን ምስቶም ቀዳሞት እየ ክትፈልጢ። ኣሃ፣ እሞ ካብቶም ናይ ቀደም ተረፊኻ ማለት ድዩ? ኣተሓሳስባይን ቅንዕናይን ደኣ ምስቶም ቀዳሞት። ዝተወለድኩሉ ግን ምስቶም ዳሕረዎት እዩ። እሞ ቅድሚ ምውላድካስ ትነብር ኔርካ ማለት እዩ? በተሓሳስባይ ዶ? እወ። ንዓ ዘውዓል ሓወይ፣ እንዳ በርሀ ሓወይ ኬድካ እተን ንብረት ዝገደፍኩልካ ኣምጻለይ ኣምጻለይ ኢላትካ በሎ። እዚ ቀሊል፣ ንስለ ፍቕረ ደኣ ወላ ካብ ባጽዕ ኸይድካ ካብቲ ቤት ቁርሲ ዛግራ ባይኖ ዓሳ ኣምጻለይ ተይልክለ ኖርማል ኣምጸልኪ። ኣታ፣ ኣነ እኮ ኣደ ቆልዓ እየ፣ በዓልቲ ሓዳር ከ እየ። ኣቲ እሱ እንዲ ደኣ እሞ ድገርመኒ ደሎ። ኣደ ቆልዓን በዓልቲ ሓዳርን ከለኺ ክንድዚ ዘፍቀርኩኺሲ ዘይተመርዓኺ ተትኾንስ እንታይ ምገበርኩ ማለት እዩ? ንዓ ዘውዓል ሓወይ፣ በጃኻ ከይዓጽወኒ። ጠዋሊ፣ ጠዋሊ። ዘውዓላ ከመይ ውዒልኪ? መን ኢኻ ዘውዓላ? ኣነስ ብቓል ተሰኣንኩኺሲ፣ ወላ ብስም ዶ ክስእነኪ ካብ ዝብል ሰናይ ተበግሶ ዝገበርኩ። ኣታ ኣነስ፣ እታ መልሓስካስ ብጠለብ ደኣ ንዘረባ ተባሂላ ጥራይ ተሰሪሓ ከይትኸውን? ዋእ፣ ኩዕሶ ክትጻወት ኢላ ዝተሰርሐት መልሓስ ከላ ድያ? ኣቲ ማዕረ፣ ኩሉ ዝዛረብ መልሓስ ዘይኮነ። ኦይ፣ ናትካ ግን ሓለፋ ኣለዎ በጃኻ። ምሽክናይ፣ ነብስኻ ብዕብራን ተወዲኡ ኩሉ ናብ መልሓስካ ከይዱ። እምበኣር ናትኪ መልሓስ እያ ሰናይ። ናይ ብሓቂ እኮ እየ ዘውዓላ ሓወይ። ኣብዚ ከባቢ ንስኻ እንድሕር ደኣ ዘይውዒልካ፣ በቃ ከይሰሓቕኩ እየ ዝውዕል። ዝውዓሎ እኮ ንስኺ ንኽትስሕቂ ብሕክምና ዝተኣዘዘ ናይ ስኒ መድሃኒት እኮ እዩ። እዋይ። ንዓ እንዶ ሕጂ ቁም ነገር ነዕልል። ዘውዓሎ፣ ንስኻ ናይ ብልቢ ሓወይ ኢኻ። ንዓይ ከኣ ከም ሓፍትኻ ረኣየኒ። ኩሉ ግዜ ኣብ ሕማቕካን ኣብ ጽቡቕካን ምሳኻ ኣለኹ። ክገርመኪ ፋዘር ሽዱሽተ ኣንስቲ እዩ ተመርዕዩ። እዎ፣ እንታይ ደኣ ጥር ኢልካ? ካብዘን ሽዱሽተ ዝተመርዓወ 14 ዕያል ኣለዎ። ጋንታ ጋንታ ኮይንኩም ማለት እኮ እዩ። ማለትሲ ኣብ ጎነይ ከም ኣሕዋት ደው ዝብላ ሸሞንተ ቀወምቲ ተሰለፍቲ ኣለዋኒ። ስለዚ ሓፍቲ ይደልን እየ። እንታይ ደኣ ትስሕቕ? ስምዕኒ እንዶ ምልሴ። ኣቤት። ኣነስ እንታይ ይጎድለኒ? ዘለካ ኣለካ፣ ዘይብልካ ኸኣ የብልካን። ማለትሲ ምሉእ ሰብሲ የለን ማለት እየ። ጽቡቕ። በቲ ዝጎደለኒ ሸነኽ እስከ ንዛረብ። ሕራይ። ትጉህ ኣይኮንካን። ኣባህላይ ከኣ ትህኪት ኣለካ ማለት እየ። ሕራይ። ካልኣይ፣ መልሓስካ እውን ስነ ስርዓት የብሉን። ንመን እንታይ ትዛረብ ኣይትፈልጥን ኢኻ። እዋይ፣ ባዕልኻ ዶ ትግለጽ ኢኻ? ሕራይ፣ እስኪ ቀጽሊ። ሳልሳይ እውን ናይ መስተ ወልፍታት እውን ኣለካ። ሕራይ። ንዕባ በጃኺ እቲ ጽቡቕ ሸነኽና ተዛረቢ እባ። እቲ ሕማቕ ጎንና ጥራሕ ዲኺ ትገልጽልና? ምስጢር እውን ኣይትዕቅብን ኢኻ። ኣሃ፣ እታ ሓፍተይ ኢለ ዘዕለልኩኺ ምስጢርሲ ምስ ዘይምዕቃብ ቆጺርክዮ? ሕራይ እስከ በል፣ ናብቲ ጽቡቕ ጎንታትካ ከኣ ክንከይድ። ጽቡቕ ኢኻ ሕጂ፣ ሕራይ። ስለጥና እባ? ዋ፣ የብልካን። እንታይ የብልካን? ዋ፣ ማለትሲ ጽቡቕ ጎንታትሲ ኣይረኣኹልካን። መሽ ኣፍቂረኪ ገለ ተበልኩኺሲ ገጽ ርኢኺ ሓቀይ? ክትፈልጢ ግን ቃጢኖስ ኢኺ። እንታይ ደኣ ትስሕቂ? ገሪሙኒ እንድዩ። ዓሻ ጸሪፉኪስ ኣስሒቑኪ? ቃጢኖስ ቃጢኖስ ኢሉ ስለ ዝጸረፈ። መን እዩ ቃጢኖስ? ኣታ ጸሊልኪ ዲኺ? ጥዕይቲ ዲኺ? ሜንታል። ትፈልጢ? ባዕልኺ ኢኺ ክትከፍልዮ። ኣይከፍልን። ለማኒ። ይኹን። ቃጢኖስ። ለማኒ። እንታይ ደኣ? ጸሓይ ምጽላው በቃ፣ ስራሕ የለን? ኣብ ስራሕ እንተለኹ እንታይ ትፈልጢ ማለት? እባ ስምዓኒ፣ ዳሕራይ እባ ብስራሕ ተኣልየኒ፣ ኣስቤዛ ክተምጽኣለይ። ሕሳብ ንሰማማዕ። ኣታ ሻሂ ፓኒኖ ክብለካ እየ። እዚ ደኣ ቀደም ተሪፉ እንድዩ ትምልሸይ። ብዘበነ ውበ ዝጸመመሲ ዝባን ውበ ክብል ተረፈ ኢሎምኺ። ኣይሓስኩኻን። ከመይ ገይሩ ግን ከነጽረልኪ፣ እቲ ሻሂ እናሃብኪ ትጥብርዮ ዝነበርኪ ዘውዓሎ፣ ሎሚ ብነብሱ ሓዲሩ ናይ ሻሂ ክሕዝ ከም ዝጀመረ ስለ ዘይፈለጥኪ ኢኺ። ስማዕኒ እሞ፣ እንታይ ኢኻ ወደይ? ኣወደኒ፣ ክሳብ ሕጂ ከም ዝተቐየርኩስ ኣይፈለጥክን ኣለኺ። ሕራይ እስከ ንዓይ ተሓገዝካንስ እንታይ ነውሪ ኣለዎ ድዩ? ስራሐይ ከመን ክሰርሐለይ? ኩላ እኳ ነነብሳ እያ ትጎይ ዘላ ናይ ሕማመይ። ይመልኣልካ እስከ በል ሓረ። ክምለአለይ እንታይ ግድኺ? ሕልኩስ። ኣታ ኣምልሽ! ኣምልሸይ! ኣታ ኣምልሸይ! ኮሪኺ ዲኺ? ኣምልሸይ! ኣቤት ዘውዓላ ሓወይ። ኣይለኣኸን። እንታይ ደኣ ሎሚ ዝባ እቲ ገጽካ ፍትሕትሕ ኣብሎታ። እንታይ ይምልከተካ ኣብ ገጸይ? ዋ፣ ይምልከተኒ እባ። ግራትካ ድየ ወላ ጀርዲንካ ኣነ? ኣይፋልካን ዘውዓሎ ወደይ። ክንፋቐር እንተዘይክኢልና ንኽንጻላእ ኢና ንጓየ። ኣይኮነን ዶ ሃጓፍ ረኺቡ ሃጓፍ ንኽፈጥር ህርድግ ዝብል ዘሎ ሰይጣን መፍትኡ ኮይኑ ይኸውን። ወሪድዎ ሰይጣን። ስሙ ምሩር ኮይኑ እምበር ሰብ ከፊኡ ኣሎ ካብ ሰይጣን። በል ደኣ ሓደ ጽቡቕ ነገር ክነግረካ። ጉዳይ ጓል ሓብተይ ኣብ መዕለቢ ኣብጺሐዮ ኣለኹ። ተፋዳ ሓወይ፣ ሓቅኻ እንታይ ትርጉም ኣለዎ ባእሲ? እንታይ በለትካ ደኣ? ኣኮይ መዓረይ፣ ኣነ ምሁር ይኹን ኣይኹን፣ ገንዘብ ሃልዎ ኣይሃልዎ፣ ብፍቕሪ፣ ብኽብሪ ምሳይ ተራድዩ ዝነብር ሰብ እየ ዝደሊ ኢላትኒ። እወ። ኣሰይ፣ ኣሰይ፣ ዘይከምዚኣ እንታይ ደሊ? ዘይከምዚኣ እንታይ ደሊ? ከምዚ ኣይ ፋምፋም፣ ዕልልልልል ፋምፋም፣ ዕልልልልል ፋምፋም። ኣይ ተፋደ። ኣብ ክንዲ እቲ ኣብቲ ሽዑ መርዓኻ፣ ሕጂ ኣውሎ ክብለልካ። ኣይትውዕልን ዲኻ? ንርእስኻ ግበረልካ። ከመይ መልሓስካ ጨረም ወደይ። ንሳ ትኹን ክእለትካ። ርጉም። ባዕልኻ እኮ ኢኻ መርዓኻ ኣይውዕልን እየ ትብለኒ ዘለኻ። ካብ መርዓ ጓል ሓፍትኻ ኸኣ ብዝኾነ ነገር ክትፍለይ ትኽእል ኢኻ። እንተ ዘይከሪብካ ማለት እዩ። እንተ ክንደይ ክኸፍት መልሓስካ? በል ክትፈልጥ ኣነሲ ገና፣ ገና ክቕጽል እየ ኣለኹ። ይቕሬታ፣ ከምኡ ተረዲእታ ተፋደ። ኣነሲ ሽዑ እቶም ከኣሎ ካብ ዝገብርዎ ሲ ኣቐዲመ ኣብዚኣ ናይ በይንና ናይ ሓሙን ሰብኣይ ጓልን ክንገብሮ ኢለ ሓሲበ ወደይ። እዚኣ ኸኣ ጽብቕቲ። ተሃዊኸ እንደ ኢላ ሓቅኻ። ተሃዊካ ወየ። በል ሓዘኒ። ዋ፣ ኣታ ስምዓኒ ማለት እየ። እሞ ሓዘንን ስምዓንን እንታይ ዘራኽብ ኣሎ? ኣባሳጭኻኒ እምበር። ባዕ። ዋ። ጥራይ ቀጽል። ሶዶ፣ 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 ሶዶ። ዘውዓሎ ዲኻ ዘውዓሎ፣ ዘውዓሎ? ኣታ ክንዳኻስ መን እሞ ኣሎ? ኣተሓሳስባኻ ገዚፍ ሚዛንካ ኪሎ። ዋዕ። እወ፣ እዚኣ ሓቂ እያ፣ ሓቂ እያ። ጓለይ ሂበካ ንሓዳር መንብሮ፣ ጽባሕ ከይተሕፍረኒ ዓጢቕካ ተዳሎ። ሓዳር ኣሎ፣ ናብራ ኣሎ፣ ኩሉ ኣሎ፣ ሃበኒ ኸኣ ኣሎ፣ ተዳሎ ዘውዓሎ፣ ተዳሎ ዘውዓሎ። እወ። ታይም ኣውት ተፋደ፣ ታይም ኣውት። ባዕ። ይሄ ኸኣ። ክሓስበላ እየ እዛ ጉዳይ መርዓ። ዋ። ኣነ ግድድ ምሳኻ ዶ ክዱት? ትት። ከይደ እያ። ናበይ ደኣ? ናብ ድላየ ይኸይድ። ወይለ። መዓስ ከ ዘውዓሎ ወደይ? ከመይ ሓዲርካ? እግዚኣብሔር ይመስገን፣ ጽቡቕ ሓዲረ። መን ሓቲትካ? ናትካ እየ ዝምልሰልካ ዘለኹ። መን ጽቡቕ ሓዲረ ኢልካ? ሓዲርካስ እኒሄኻ እንዶ መጺእካኒ። ዓሻ ጥዒምዎ ኣሎ፣ ዘመድ ዓሻ ከፊእዎ ኣሎ ድዮም ዝበሉ? እንጌራ ዝግብላዕ ከፊእኒ ወ፣ ከመይ ዘይከፍኣኒ? ዓሻ ግን ጥዒሙካ ኣሎ። ኣነ እቲ ዘመድ ዓሻ። ከምኡ ዘየለ። ክልቴና ሓደ ክንከውን፣ እቲ ዓሻ ደኣ ንመን ክትገብሮ ደሊኻ? በቃ ወፂኤልካ ኣለኹ። ክልቲኡ ባዕልኻ ጠርንፎ። እቲ ዓሻን ዘመድ ዓሻን ክጥርንፎም? ይግፍሓልካ። ተጣፊእና ዘምፀናያ ምስላስ ናብ ረብሓኻ ለዊጥካያ? ኣየ ዘውዓሎ ወደይ፣ እንታይ ረኺቡካ ሎማዓንቲ ጸር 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 ትብለለይ ዘለኻ? እንታይ ከ ዘይረኽበኒ? እሞ ንዓይ ዘይንገርን ካባይ ዝኽወልን ድዩ? ንስኻ እኳ ፈጻሚ ኣካል ናይቲ ገበን ወይ ከዓ ገበነኛ። ገበነኛ ክትብል ዲኻ? ኩሉ ንሱ እዩ። ገበነኛ፣ ገበነኛ። ክልቲኡ ሓደ ኢኻ ትብሎ ዘለኻ። ግዳ ደሓን ናብ ቁም ነገርና ንእቶ። እንታይ እዩ ኣበሳይ እስከ በል? እንታይ ኮይነ ኢልካ ኢኻ ነዚ ዝረኸብካያሲ ሰብኣይ ጓል ሓፍተይ እንዳበልካ ተውርየለይ? ዋ! ብዘይካ ነዛ ብቕምትማ ዝረኸብክዋ ጓል ንመን ዶ ንኻልእ ከምኡ ተዛሪበ እየ? ንዓ እሞ ንምንታይ ከምኡ ትብላ? ወዲ ሓወቦይ ዝወልዳ እኮ እያ። ትኹን። ንኹለን ክትጻወተለንሲ ሱቕ ኢለ ዘይርእየኳ ዲኻ? ኣብዚ ብጻሕ ዘይበጻሕና ኣለና። ዝተወደአ ነገር የለን። እሞ ደሓን ንስኻ ምስኣ ቀጽል። ጉዳይ ጓል ሓወይ ግና ኣቋሪጸዮ ኣለኹ። እወ። ዋእ፣ ከምኡ ዘይበልኩ? ደሓን ደሓን ሱሲ፣ ወዲኤ ኣለኹ። ስምዓኒ እባ። ዝስማዕ የብለይን፣ ወዲኤ ኣለኹ እኮ እየ ዝብለካ ዘለኹ። ወለ። ተፋደ፣ ኣርኢኻ ክትከለኒ? ግደፍ እባ፣ ግደፍ። ዘውዓሎ፣ ኢለካ እኮ እየ። ኡይ! ኡይ! ዋ፣ ሂታ። ዝባን ሕጊ ከይትንቀሳቐስ ከብደ። ዋ፣ ወዲኤ ኣለኹ እኮ ኢለካ እየ። ዝባን ሕጊ ኢለካ ኣለኹ ተፋደ። ካብዚኣ ከይትንቀሳቐስ። ኣይበሃል እዚ። ኡይ! ኡይ ክብል እየ። ክውስኸለ። ኡይ! ክውስኸለ። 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 ይቕረ በለለይ ተፋደ፣ በዲለካ እየ፣ ይቕረ በለለይ። ይቕረ በለለይ። ይቕረ ይኹንካ። እንታይ ዶ ገይረካ ነይረ? የቐንየለይ። ኣነ እሞ መዓስ ዝዝክር ኮይነ? እታ ሽዓ ዝብላ ጥራይ እየ ዝዝክር። ምዝካር እሞ እንታይ ይዓብስ? እንታይ ኢኻ በዲልካኒ ነይርካ? እቲ ብቐዳማይ እኮ ኣነ እየ ዝበዝሐ ጸሪፈካ ነይረ። እወ ሽዑ ደኣ። እሞ ናይ መዓስ ደኣ እዩ? ዋ፣ ናይ ቅድሚኡ ድዩ? ናይ ቅድሚኡ እውን ኣይኮነን። እሞ እንታይ ደኣ እዩ? ብሕጂ እየ ክብድለካ። ኣሃ፣ እሞ ዕርቡን ኢኻ ከተሕልፍ ጸኒሕካ? ኖ፣ ሙሉእ እምበር ከፊለ። እንታይ እቲ ትብድለኒኸ? እዛ ናይ ሎማዓንቲ ፍልይ ዝበለት እያ። ካብ ጸርፊ ወጻኢ ዶ ደኣ ኮይና? ወረ ክዘርእ እየ መዲበ ዘለኹ። ወረ ደኣ እንታይ እናልካ? ኣይ፣ ወረኛ ኢኻ። ብዙሕ እንድየ ሓሲበ፣ መወዳእትኡ ግን ኣብ ሓንቲ ወዲቐ ኣለኹ። እንታይ እያ ንሳ? እንተነገርኩኹምሲ ትጸልእዋ ዶ ትኾኑ? ደሓን ንገርኒ ግዳ። ተፋደ ምስ ኣምልሽ ጓል ሓትንኡ ንበርሀ ፍቕሪ ጀሚሮም ኢለ ፋሕ ከብላ እየ መደበይ። ዋ፣ ዘውዓሎ። ከምኣ እያ። ወይ ጓል ሓፍትኹም ትቡኒ፣ ወይ ከኣ እዛ ወረ ፋሕ ከብላ እየ። ኣንታ ቆልዓ፣ ዋዛን ቁም ነገርን ኣይትሓዋውስ። ደጋጊምኩም ሕሰቡላ። ዕዮ ገዛ እያ እዚኣ። ሕራይ ዶ ተፋደ? እንታይ ገድፍኒ እዚ? ተፋደ፣ ተፋደ፣ ይቕረ ግበረለይ ኣታ ተፋደ፣ ይቕረ ግበረለይ። ኣይ፣ ይቕረ ዘመድ ኣይለመድ ይብሉ። ናትካ ነገር ተሓጺብካ ኣብ ጸብሪ እዩ። ተስእ። ሎሚ ግን ተሓጺበ ናብ ከውሒ ቀይረ። ንርኢ በለት ዕውርቲ። ቅድሚ እታ ዕውርቲ እባ እሞ ንስኻ ንቕድም ርኣየኒ። እንታይ ኢኻ ትብል ዘለኻ? ጌጋይ ተረዲእኒ እዩ። ይቕረ ግበረለይ ጥራይ ንስኻ እታ ተፋደ። ኣየናይ ጌጋኻ ተጋግየ ትብል ዘለኻ? ንስኻ እኮ ብዙሕ ኢኻ ተጋጊኻ። እታ ጓል ሓፍትኻ ይደልያ ድየ ኣይደልያን ክሓስበሉ ዝበልኩኻሲ ንኸምኡ ኣይነበረን። ንምንታይ ደኣ ነይሩ? ኣነ የድልያ ድየ ኣየድልያንሲ ክሓስበሉ እየ ግዜ ወሲደ። እሞኸ ተድልያ ዲኻ ኣይተድልያን ኮንካ ረኺብካያ ነብስኻ? ኣነስ ተመላሊእናሲ ኣይመሓመቕናን ኮይኑ ይስምዓኒ። በል ኣብኣ ርገጽ፣ ኣብኣ ርገጽ። ናይ መወዳእታ ዕድል እያ እዚኣ። ሰብኣይ ኩን። ክኸውን፣ ክኸውን፣ ኣያ ተፋደ፣ ክልተ ግዜ ከዛርባ እየ ነዛ ሰብ። ኖ፣ ንሰባት ክልተ ግዜ ከተዛርብ ኢልካ ክትገብሮ ከይትሓስብ። ንስኻ ጥራይ ከም ሰብ ክልተ ግዜ ክረኤ ኢልካ ሕሰብ። ሕራይ ጽቡቕ፣ ተፋደ ዓይነይ ኣኽ። እቲ ዓይነይ ብርከይስ እባ ነታ ጽባሕ ጎንኻ ትኾን ጓል ሓፍተይ ይኹነልካ። ደሓን፣ ሓሓዴኹም ከኣ። ዘውዓሎ ከመይ ውዒልካ? ዘውዓሎ? ኣታ ዘውዓሎ? በራኺ ሓወይ። ኣበይ ደኣ ሽርብ ኢልካ ጸኒሕካ ደኣ? ኣበይ ከ ዘይጸናሕኩ? እዋይ ክጥዕም ሕልሚ። ቁሩብ ከ? እዋእ። ከምዚ ጥምቀት ጌርናስ ኣጋይሽ ክቕበል ነቲ ሓደ ከፋኑ። ሰበይተይ ከኣ ተቖኒና ጽቡቕ ዙርያ ጌራ። እዋይ ዝነበረ ወግዒ፣ እዋይ፣ እዋይ። ንስኻ እውን ኣብኡ ጸኒሕካ እኮ ኢኻ። ስዋ ከተዕድል ጸኒሕካ። በረኸት ግን ኣይረኣኹን። ናበይ ገይሹ? ኣታ ተሰትፋ ኣለኻ እታ ቆልዓ? ምትፍታፍ ኣይኮነን እዚኣ። ኣቐዲመ እምበር ኣብ ሎሚ ኮይነሲ ኣብ ጽባሕ በጺሐ ጸኒሐ። ሕልሚ ጥዑም እዩ በራኺ ሓወይ። ንስኻ እውን ሕለም። ነቲ ንሓልሞ ኢና ንኾኖ እዮም ኢሎምኒ ኣያ ተፋደ። ኣነ ይሓልም እንዴ? ማዕረ ዝናትካ ግን ኣይኮነን። ቧ። ሕራይ ገበርካ፣ ሰዓመን እስከ በራኺ ዓርኪ። ዋ። ኣታ ሎምስ ገለ እምበር ኮንካ? ኣያኒ፣ ከመይ ውዒልካ? ጽቡቕ። ኣይ። ሰይ፣ ሰይ ዝወደይ። ከምዚ ኢልካ ክርእየካ ሓጎሰይ ደረት የብሉን። ክትገብር ከም ትኽእል ፈሊጥካ ኣለኻ። ብኻ ቀደም ጀሚረ ኢለ እንደ ዝጠዓስ። ደሓን። ዘሎ እዩ ዝነውሕ። ንድሕሪት ምጥማት ካብ ንቕድሚት ምስጓም እዩ ዘዕንቅጸካ ዝወደይ። ክገርመካ እዩ። ንመዓልቲ ናይ እኩላይ ገለ ኣጉዲለ ጻዕዳ መኽሰብ ቾንቶ ሒዘ እየ ገዛ ዝኣቱ። ወረ ሽሕ ሒዝካ ክትኣቱ ኢኻ። እንተዘይሓሚቕካ ንፉዕ ኢኻ ዝወደይ። እ? እወ። ዋ፣ ከመይ ትጉብዘለይ ኣላ ዶ በዓልቲ ቤተይከ? ጽቡቕ፣ ጽቡቕ ኣላ። እ? እዚ ጀሚርካዮ ዘለኻ እቲ ዝዓበየ እዩ። ንሳ ኸኣ ትጽበየካ ኣላ። ብድሕሪት ዝጅምር ቅድሚት የለን። ኣንታ ያኒ፣ ዓቕመይ እንዳሃበኒ። ኣብ ታኒካስ ሳንኬሎ ሙሉ ከተዕሉ ትሓስብ? ኣይ ዘውዓሎ ወደይ፣ ኣይትጥቀመሉን ኮንካ እምበሪ፣ ከም ሰብካ እኳ እዩ ዝሓስብ ርእሲ ተዓዲሉ እኳ። ወንሱ ደኣ፣ ሕጂ እሞ ኣይሐጎስኩኻ እንዴ? ጀሚረ ኣለኹ ምሽ? ኣይትሕመቕ ዘውዓሎ ወደይ፣ ኣነ ኸኣ ኣብ ጎንኻ ኣለኹ። ምሕማቕ የለን። እዛ ትመጽእ ጥሪ ግድን ክምርዖ ኣለኒ። ተመርዒኻ እንዲኻ፣ ትብጻሕኻ እኮ ኢለካ እየ። እንታይ ኢኻ ትሰርሕ? ዋእ፣ ክሳዕ ሕጂ እኳ ገዛ ምጽርራይን ኣዲኣ ምሕጋዝን እያ ዘላ። ደሓን፣ ንምፍላጥ ኢለ እየ እምበር፣ ኮፍ ኣቢለ እኮ ንበሪ ክበሪ እየ ክብላ። በል ኪድ። ዕዳጋ ጽቡቕ እዩ፣ ኮለል ኮለል ደኣ በል ዝወደይ። ከይደ እያ ተፋደ። ዝኾነ ዘድልየካ ተሎኻ ኣይትሰከፍ፣ ንገረኒ። ኣሰይ፣ ኣሰይ፣ ኣሰይ ዝወደይ፣ ይኣምነለይ። ዋይ ተመስገን፣ ኣብዚ በጺሕኻ። ኪድ በል ዝወደይ። እሞ ዘውዓሎ ወደይ፣ መዓልትስ ኣትያ። ሕጂ ደኣ ኣትያ፣ እንታይ ተሪፍዋ? እወ፣ ኣይትሕመቕ። ኣነ ኸኣ ቁሩብ ገንዘብ ኣምጺኤልካ ኣለኹ፣ ነቲ ቃል ኪዳን ዝኾነካ። ኣንታ ተፋደ፣ ኣቦ ወድን ኣቦ ጓልን ኮንካ? ኣይፋልካን፣ ንሳ ደሓን እያ፣ ሓወቦኣ ገብረላ ኣሎ። ንስኻ ግን መን ኣሎካ? በይንኻ እንዲኻ። ዋእ፣ በይነይ ኣይኮንኩን ዘውዓሎ። መን ደኣ ኣሎ ምሳኻ እሞ? ኣምላኽ ኣሎ ምሳይ። ነቲ ሰብ ዘይብሉሲ እዝጊ ኣለዎ ደይኮንካን ትብለኒ ኔርካ ንስኻ ባዕልኻ። ሓቅኻ። ሓቅኻ ተጋግየ። ረቲዕኻኒ ብዚኣሲ። ኣብ ትሕቲኡ ኸኣ ንባባ ጓል ሓወቡኡ ትኾኖ ዘመድ ኣላትና። እወ። ክትምርዖ ክትሓስብ ከለኻሲ ንገረኒ እናበለት ጦቕ እያ ተብለኒ ነይራ። እሞ ኸ ኸይድካያ ዶ? ከም ሳክት ዘይምርዖ መናውራ እዩ ዝመስላ ነይሩ። ዋ። ትብለኒ ኢለ ሓስብ ነይረ። ንሱ ደኣ እሞ ምሕጋዝ ምስ ኣበየትካ ምርከብካሉ እንዲኻ። እንታይ ገደሰካ? ጽቡቕ ከለካ ሕማቕ ንምሕሳብ ትቀዳደም። ተጋግየ። ወረግ በንጻሩ ኮይኑ እዩ ጸኒሑ። ከመይ? እቲ ወዳሲ ኣነ ከም ድሕጽ ብገለ ሰሚዑ ጸኒሑሲ ከይዱ ነጊርዋ። እወ። ትማሊ ረኺባትኒ፣ በቃ ክትጽለል እያ ደልያ፣ ዓቢዳ እያ ተፋዳ ሓወይ። ብምሉእ እቲ ንሕጸ ዝኸውን ባዕላ ገይራቶ። እቲ መርዓ እውን ባዕልና ኢና ንገብሮ ኢላትኒ ምስ ሰብኣያ ኮይና። ምስጋና ንልዑል ፈጣሪ። ለይትን ቀትርን ንዓና ክጓሲ ዘይታኸስ ጓሳና እኮ እዩ። ብሓቂ ተመስገን። ዋ። እወ ተመስገን ፈጣሪ፣ ተመስገን። እንታይ ደኣ ተረፈ ሕጂ? ሕጂ ዶ? ስቦ ሌጋው ስቦ። ሓሓ፣ ሌጋው ስቦ። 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 ዋይ፣ ዋይ፣ ቀልዲ። ዋይ፣ ዋዛ። በራኺ! ኣታ በራኺ! ኣታ በራኺ! ዋ! ደሓን ዲኻ? ደሓን እየ። ብኽልተ ነገር እየ ደልየካ በራኺ ሓወይ። ደሓን ዲኻ? ደሓን እየ። ኣብዛ ሻሂ ኮይና ዶ ንዕልል? መራ ተሃዊኽካ ኣለኻ? እወ፣ ግድን እየ እታ በራኺ ሓወይ ደልየካ። ራስ ክበልዓኒ። ንዓን በራኺ ሓወይ። እስከ በል። ብቑም ነገር እየ ደልየካ በራኺ። እሞ ሕራይ እኮ ኢለ። ጽቡቕ። እቲ ቀዳማይ ንኹሉ ኣነ ንዓኻ ዝበደልኩኻ ይቕረ ግበረለይ። ዘውዓለ ሓወይ፣ ንዓይ ኣይበደልካንን፣ ግን ደሓን ይቕረ ኮንካ። እቲ ካልኣይ ድማ ዝመጽእ ሰንበት ሕጸ ኣለኒ ምስ ጓል ሓፍትና እያ ትፋደ። ኣሰይ፣ ጽቡቕ፣ ብጣዕሚ ጽቡቕ እምበር። ብዓብዩ ድማ ዓቢ ሓወይ እንዲኻ፣ ምስ በረ ኮንኩም ምሳይ ክትውዕሉ። ንስኹም እንዲኹም ስድራይ። እንዳ ዘውዓለ ሓወይ፣ እዚ ደኣ ዓቢ ብስራት እንዲ ሒዝካ መጺኻ። እንታይ ደኣ፣ ሰብካ ዝበጽሖ ምብጻሕ ሰብ ይገብረካ እዩ። ብሩኽ መዓልቲ ግበሮ ጥራይ። እሞ ንበረኸ ነጊርካዮ ዲኻ ዋላ ባዕለይ ክነግሮ? ደሓን ባዕለይ ክነግሮ እየ። ብወገን እንዳ ጓለይ ዱላ ምስ የተፋደ ከይሻሩ እምበር። ደሓን ኩላትኩም ሓደ። በቃ ከምኣ ክብለካ እየ ጸዊዐካ በራኺ ሓወይ። ከይሕዘካ ኸኣ። ብጣዕሚ ጽቡቕ እምበር እዚ ደኣ። በል ኣነ ኸኣ ክሳዕ መወዳእታ ኣብ ጎንኻ ኣለኹ። ክብረት ሃበለይ በራኺ ሓወይ። ይኣምነለይ፣ ይኣምነለይ በራኺ ሓወይ። ወይ ዘውዓሎ፣ ሰብኣይ ክትከውን ኢኻ? ኣቲ ሄዋነይ፣ ካብ ቀደመይ ሰብኣይ ኣነ ዳም። ማለተይሲ ጽቡቕ ጌርካ ሰብኣይ ክትከውን ኢኻ ሕጂ። ግደፍና እስከ ሄዋን፣ ተጣፊእና ዝወጸናሉ ጸርፊ ከይምለሶ። እንታይ ጸርፈኒ? ትፍትንን እንዲኺ ዘለኺ። ቀደሙ ጓል ሄዋን፣ ሄዋን ዝብል ስም ሒዝክስ እንታይ ክትሰርሒ ትኽእሊ? ዋ፣ ዘውዓሎ ደኣ እንታይ ማለትካ እዩ? ሽም ይመርሕ እዩ። እታ ንኣዳም ኣስሒታ ካብ ገነት ናብ ምድሪ ዘውረደቶ ሄዋን እያ። ንስማ ሒዝኪ ንዓይ ካብ ዘለኹዋ ኣስሒትኪ ናብ ዝነበርኩ ክትመልስኒ ተሓሰብኪ ዝገርመኒ ኣይኮነን ማለት እዩ። ዋይ ክትጽብቕ እዛ መግለጺ። እዚ ግን ናይ ፈጣሪ ስራሕ እዩ። ሄዋን ክትጋገ ከላ ኸኣ ኣዳም እዩ ንኽእርማ ክቃለስ ነይርዎ። እምነት ኣሚንዋ ጓለይ። ኦ፣ ንስኻ ገለ ከተዛርበኒ ኢኻ። ግዳ ተኽኢልኪ ኣብ መርዓይ ጻሕሊ ክትሕዝለይ። ጻሕሊ ማለት? ጻሕሊ ዝበሃል ጀሪካን ወይ ጃሎን ኣሎ ድዩ? ጻሕሊ ደኣ ጻሕሊ። ግረምቢያለ ጌርኪ ኣብ ክፍሊ ክሽነ ትኾንለይ። ጸገም የለን፣ ከየባላሸወካ እምበር። ኣይትኽእልን ኢኺ ማለት ድዩ? ኖ፣ ኖ፣ ምሽ ኣለካ። ጸብሒ ምስራሕ ግንሲ ናይ መዓልቲ ጉዳይ እዩ። ወሪድዎ መዓልቲ። በቃ፣ ናይ ውሕልና ጉዳይ እዩ ዝበሃል። ዋ፣ ማለት? ምኽኣልን ዘይምኽኣልን። ኣብኡ ትጠራጠሪ ተኾንኪ ከኣ ደሓን ስዋ ትዕድልለይ። ሆይ፣ ንስኻ ከተጸልለኒ ኢኻ ዓቲብካ ዘለኻ። ኣነስ ኣብ መርዓ ከሐጉሰኪ እንድየ። ንዝገበረልካ ግበረሉ እዩ። ዘይገበረልካ? ግበረሉ እሞ ግን ኣይትጸብቐሉ። ከማያ። ከይደ በል። ወይለይ፣ ክትከዲ እባ ኢኺ ጸኒሕኺ። በሊ ኣብ ልብኺ ይሕደር። ሓዲኡ። ኣረ ኣጆኻ።